የቐንየለይ። ኣብ ካልእ ዜና ምስ እንሰግር፣ ኣብ ዞባ ደቡብ ዝተሃንጸን ዝህነጽ ዘሎን ዲጋታት ኣብ ዝሓጸረ እዋን ድበት ከይመልእ ውሕስነቱ ንምርግጋጽ ብዛዕባ ዝሕግዝ መዳያት ንምምይያጥ ኣብ ከተማ ድባርባ ኣዳራሽ ባሕሪ ነገስታት ዓውደ መጽናዕቲ ተኻይዱ። ኣብቲ ሚኒስተራትን ካልኦት ሰበ ስልጣን መንግስትን ዝተረኸብሉ ዓውደ መጽናዕቲ፣ ኣመሓዳሪ ዞባ ደቡብ ኣቶ ኤፍሬም ገብረ ክርስቶስ ኣብ ዘስምዖ ቃል፣ መንግስቲ ኤርትራ መነባብሮ ህዝቢ ንምምሕያሽ ከካይዶ ዝጸንሐ ጻዕሪ ዘተባብዕ ውጽኢት ከም ዘመዝገበ ጠቒሱ፣ ህዝቢ እኹል ማይ ረኺቡ መሬቱ ብምልማዕ ውሕስነት መግቢ ከረጋግጽ ቀዳምነት ተዋሂቡ ይስርሓሉ ከም ዘሎ ብምሕባር፣ እዚ ዓውደ መጽናዕቲ እዚ ነቲ መደብ ንምህብታም ስለ ዝሕግዝ ኣገዳስነቱ ልዑል ምዃኑ ሓቢሩ። ኣብ ሚኒስትሪ ሃገራዊ ልምዓት ሓላፊ ልምዓት ማይ ከተማታትን ሓውሲ ከተማታትን ዋና ኢንጂነር በርሀ ተስፋማርያም ንኤሪና ኣብ ዝሃቦ ሓበሬታ፣ ውሕስነት ዲጋታት ንምርግጋጽ ክግበር ኣብ ዝግባእ ቅድመ ምድላዋት፣ ተራ ምፍዋስ ማይ ኩዖታት፣ ምስራሕ ከትርታትን ዛላታትን ከምኡውን ምግራብ ብሰፊሕ ከም እተዘተየሉ ኣብሪሁ። ኣብ ኩባንያ ህንጻ ሰገን ሓላፊ ፕሮጀክትታት ጂኦሜትራ ዳንኤል ሃብታይ ብወገኑ፣ ኣብቲ ጉዳይ ብቐጥታ ይኹን ብተዘዋዋሪ ዝምልከተን ኣካላት ምስታፈን ነቲ ዓውደ መጽናዕቲ ዕዉት ከም ዝገበሮ ብምምልካት፣ ካብቲ ዓውደ መጽናዕቲ ሃብታም ሓሳባት ከም እተኣከበ ኣረዲኡ። ኣብ መወዳእታ ተሳተፍቲ ካብ ሚኒስትርታት ሕርሻ፣ መሬት፣ ማይን ኣከባብን፣ በዓል ስልጣን ኣግራብን እንስሳ ዘገዳምን ምምሕዳር ዞባ ደቡብን ዝተወከሉ ኣባላት ዝሓቖፈት ውጥን እተርቅቕ ኮሚተ ብምቋም ስራሕ ንምጅማር ምድላዋታ ከተጻፍፍ ሓቢሮም።